ልቦና። The one in the black in Africa. ወትሩ ስሙ ይዕወት። ኤረና ዘልዘለ። ክቡር ሽሙ እናሃለ። The hero is right now here. ኣሚነ፣ ኣሚነ፣ ተኣማሚነ፣ ተጋኺዱ ሕልመይ ዝደልየዎ ኣኒነ። ሰብ ቅያ ወባል ንቑሳን ኣሕሚነ፣ ደሚቓ ሰንደቐይ ኣሰይ ተሓቢነ። ክቡራትን ክቡራን ሰማዕትና፣ እምበኣርከስ ሓደ ፍሉይ መደብ ሒዝናልኩም ቀሪብና ኣሎና። ክፍሊ ሬድዮ ምስ ቻምፒዮን ኣፍሪቃ ትሳተፍ ዘላ ሃገራዊት ጋንታ ካብ ዕለት 9 ክሳብ ዕለት 13 ቀጥታዊ ርክብ እናገበረ ሓበሬታታት ጸብጻባት ስፖርት ናባኹም ኣብ ምትሕልላፍ እዩ ቀንዩ። ክፍሊ ሬድዮ ነዚ ክገብሮ ዝቐነየ ቀጥታዊ ርክብ ምስዛ ሃገራዊት ጋንታ ኤርትራ ንዓ ወኪሎም ሒዞም ዝኸዱ ኣካየድትን ሓለፍትን ክገብሮ ዝቐነየ ቃለ መሕትት ንእሸይ መብርሂ ክበና ንዳይሬክተር ጀነራል ኣቶ ግርማይ በርሀ ኣሲምባ ኣብ ስቱድዮና ዓዲምና ኣሎና። ብዛዕባ እዛ ሃገራዊት ጋንታ ኤርትራ ብቐጥታ ርክብ ከካይድ ስለ ዝቐነየ ከመይ ይመስል ብምባል ንእሸይ ሓጻር ቃለ መሕትት ከነካይደሉ። ሕራይ መምህር፣ እንቋዕ ደሓን መጹ። ከመይ ነይሩ ሃገራዊት ጋንታ ኤርትራ ከተካይዶ ዝቐነየት ውድድር? እስኪ ክፍሊ ሬድዮ ነዚ መደብ እዚ ዓቲቡ ሒዙ ናብ ህዝቢ ከቕርቦ ዝቐነየሉ ምኽንያት ከ እንታይ እዩ ነይሩ? እቲ ቀንዲ ዕላማ ብቐጥታ ብቐረባ ክከታተላ ዝቐነየ ነዚ ሃገራዊት ጋንታ ኤርትራ። እስኪ ክፍሊ ሬድዮ ተበግሶ ናይዚ ዘዳለዎ ዕማም እንታይ ዝመስል ነይሩ? ብመጀመርያ ነቲ ከምኡ ዓይነት ተበግሶ ምውሳድ ብጣዕሚ እየ ዘመስግን። ቀሊልሲ ኣይኮነን፣ እታ ተወሲዳ ዘላ ስጉምቲ ቀላል ኣይኮነትን። ምኽንያቱ ህዝብና እዋናውን ኣገዳስን ሓበሬታ ክረክብ ኣለዎ። ክረክብ ተዳ ኮይኑ ድማ ንሕና ክንጽዕረሉ ኣለና፣ ክንሰርሓሉ ኣለና። ስለዚ ድኻም፣ ዕረፍቲ ዝበሃል ነገር ኣብ መንጎ ከየእተኻ ከመይ ጌርካ ኢኻ ነቲ ሓቀኛ ሓበሬታ ኣብ እዋኑ፣ ኣብ ሰዓቱ፣ ኣብ ግዜኡ ንሰማዕትና ክነብጽሓሎም ንኽእል? እዚ ቀዳማይ መንገድና እዩ። እቲ ካልኣይን እቲ ልዕሊ ኩሉ ድምስጠናን ድማ ኣየናይ እንተ ኢልካኒ፣ ህዝቢ ኤርትራ ክሳብ ክንደይ ሓያል ህዝቢ እዩ ብዘየገድስ ኣብ ቅድሚኡ ዘሎ መሰናኽላት፣ ነቲ መሰናኽላት ሰጊሩ ክሳብ ክንደይ ነቲ ሓንጊርዎ ዘሎ ባንዴራ፣ ኣንጠልጢልዎ ዘሎ ክብሪ፣ ሚዛን፣ ኩሉ ኣብ ግምት የእትዩ ዝጓዓዝ ህዝቢ ብምዃኑ፣ ንሕና ድማ ኣብ ጎኑ ደው ክንብል ስለ ዘለና፣ ግድን ነዚ ተበግሶ ክንወስድ ኣለና። ካብኡ ብምብጋስ፣ እታ መጀመርያ ንገብራ እንታይ እያ? ምስ ተበገሱ፣ ብድሕሪኡ ዘሎ ግዜ፣ ልክዕ ናይሮቢ ካብ ዝኣተውሉ ሰዓት ጀሚሩ ክሳብ እዛ ሎም መዓልቲ፣ ሰዓት 6 ወጋሕታ፣ እንታይ ይገብሩ ነይሮም ክንፈልጥ ክንክእል ኣለና። ብኻልእ ሰብ ካልእ ሓበሬታ ክመጸና እንታይ ይበሃል ኣሎ፣ እዚ ናይ ዩቲዩባት፣ ናይ ሶሻል ሚድያ ዕግርግር ንዓና ከዕሽወና ስለ ዘይክእል፣ ብኣካል ንሕና እቲ መንግስቲ ዘቀረበልና መሳርሒታት ተጠቒምና ነቲ ሓቀኛ ሓበሬታ ናብ ህዝብና ከነመሓላልፍ ስለ ዘለና፣ ነቲ ሓቀኛ ሓበሬታ ድማ ኣብ ሰዓቱን ግዜኡን ክንህብ ኣለና። እዚ እቲ ብውሽጢ ክንጥምቶ ከለና እዩ። ሕጂ ድማ ነዚ ሓሳባተይ ናብ ኬንያን ናብ ኡጋንዳን ክወስድ። ክፍሊ ሬድዮ ደዊሉ እንተ ደኣ ከመይ ትኸዱ ኣለኹም? ከመይ ኣሎ? ናበይ ትኸዱ ኣለኹም? ሕጂ እንታይ ኣሎ? እንተ ደኣ ኢልካዮም፣ እንታይ ኢኻ ትፈጥረሎም ዘለኻ? ዋንነት ዝያዳ ከም ዝስምዖም ኢኻ ዝገብሮም ዘለኻ። ወይለይ፣ ድምጺ ሓፋሽ እባ ምሳና ማዕሪና ትጎዪ ኣላ። ስለዚ ንሕና ስራሕና ክንሕይሎ ኣለና፣ ክነበርትዖ ኣለና፣ ደድሕሪኣ ክንጎዪ ኣለና። እንታይ ትገብር ዘለኻ ማለት እዩ? ሓላፍነታዊ ስምዒታት ብምሉኡ ኣብቶም ዘለዉ ኣባላት ማህበረኮም፣ ኣባላት ህዝባውን ኮማውን ጉዳያት፣ እቲ ኤምባሲ፣ ናብቲ ህዝቢ፣ ኣብ ሜድያ ናብ ዝነጥፉ መንስያት፣ ናብ ኩሎም ሓላፍነት ትዘርእ ኣለኻ ማለት እዩ። ሕጂ ንስኻ ዝተወደበን ብዝሓየለን መንገዲ ድማ ነቲ ሓበሬታ ረኺብካ ኣብ እዋኑ ንምቅላሕ ኣየጸግመካን እዩ። ሕጂ ካብቲ ሓደ ንገብሮ ነበርና እንታይ እዩ? ብምሉኡ ዝተፈነወ መደባት መሊስና ንሰደሎም፣ ናታቶም ሶሻል ሜድያ ናብቶም ሰማዕቶም። ምኽንያቱ ኣብ ኡጋንዳ ሕጂ ኩሎም ክመጹ ደልዩ ነይሮም፣ ካብ ናይሮቢ ብምሉኦም ክመጹ ደልዩ ነይሮም። ግን እቲ ግዜ ጸቢብ እዩ። እቲ ዝሕተት ዘበለ ነገራት ድማ ብዙሕ ስለ ዘሎ፣ ምስቲ ናይ ሕግታት ናይ ኢሚግሬሽን ካልእ ኣብ ግምት የእቲኻ፣ ኩሎም ክመጹ ስለ ዘይከኣሉ፣ እቶም ተሪፎም ዘለዉ በቲ ማህበራዊ ሚድያታት ምእንቲ ክረኽብዎ፣ እቶም ከይዶም ዘለዉ ወኪሎሞም ይኸዱ እውን ስለ ዘለዉ፣ እቶም ዝወከልናዮምሲ እንታይ ይብሉ ኣለዉ ናይ ዝብል ሕቶ ምእንቲ መልሲ ክረኽቡ፣ ብድምጺ ሓፋሽ ዘቃላሕናዮን ተመሊስና ንሰደሎም፣ ንሶም ድማ ሶሻል ሚድያ የእትዮም ይፍንዎ ማለት እዩ። ስለዚ በዚ መንገዲ እዚ ኢና ነቲ ስራሕ ቀዳምነት ሂብና። በዚ ኣጋጣሚ ብምሉኦም እዞም ኣባላት ናይ ስፖርት ዝሰርሑ በዓል ሮቤል ኢልካ፣ ፊደል፣ ዓብደልዋሃብ፣ ብምሉኦም እዚኦም ቀሊል ተራ ኣይኮነን ነይሮም። ኩሎም ሬድዮ ኑማ ዝነበሩ ጋዜጠኛታት ድማ ኣቋርጽዎ፣ ቀልጢፍኩም እተዉ፣ ቀልጢፍኩም ገለ እናበልካ፣ ምኽንያቱ እቲ ህዝቢ እዋናዊ ሓበሬታ ክረክብ ስለ ዘለዎ፣ ነቲ ጉዳያት ኣብ ምምላስ እውን ዘርእይዎ ዝነበሩ ምትሕብባር ዳርጋ ብምሉእ እቲ ኣባል ጽቡቕ። እስኪ መምህር፣ ናብ ኬንያ ክወስደካ እየ። ብቐረባ ከኣ ስለ ትከታተሎም ዝነበርካ፣ ኣብ ኦፊስካ ኮፍ ኢልካ፣ ሪከርደር ሒዝካ፣ ቴሌፎን ኣብ መንጽርካ ኣቐሚጥካ፣ ቀጻሊ ርክባት ኣብ ምክያድ ኢኻ ተጸሚድካ ቀኒኻ። እሞ ምስቲ ዘለካ ጻዕቂ ስራሕ ናይ ክፍሊ ሬድዮ ብቐረባ እውን ኣብ ምክትታል ኔርካ። እስኪ ብወገን ኬንያ ዝመጽእ ዝነበረ ርእይቶታት እንታይ ይመስል ነይሩ? ብናቶም ዝመጽእ ዝነበረ ሓበሬታታት ኣብ ምትሕልላፍ፣ ተጻወትቲ ኣብ ምርኻብ፣ ዋላ እውን እቲ መደባት ንጥፈታት ኤርትራውያን ኣብ ማሕበረኮም እንታይ ዓይነት መስል ነይሩ? ኣርያም ጎይትኦም ብምዃን ኣብ ስራሕ ተጸሚድኩም ሙሉእ መዓልቲ ነዊሕ ሰዓታት ክትወስዱ እየ ዝርእየኩም ነይረ። ብዛዕባ እቲ ኣብ ኬንያ ዝነበረ ማሕበረኮም ውዳቤታቱ እንታይ ይመስል? ነታ ሃገራዊት ጋንታ ኤርትራ ዝገብሮ ዝነበረ ምትብባዕ እንታይ ይመስል? ብቓላትካ እስኪ ከመይ ይመስል ነይሩ? ናይ ብሓቂ ኩሉ ግዜ እንታይ እዩ፣ እዚ ሓበሬታ ሓይሊ እዩ ኩሉ ግዜ። ኣብ ኬንያ ብፍላይ ናይ ኤርትራ ሃገራዊት ጋንታ ከም ትመጽእ ኣቐዲሙ እዩ ተሓቢርዎም ነይሩ። ክትብገስ ከላ ተበጊሳ ኣላ ተባሂሎም ማለት እዩ። እቲ ግዜ ምናልባት ክሓጽሮም ይኽእል እዩ። ኣብታ ሓጺር ግዜ ግን ካብ ኣምባሳደር በየነ ርእሶም ጀሚርካ፣ ከምኡውን ናይቲ ማሕበረኮም ኣቦ ወንበር ዘሎ ዳዊት ሓጎስ ኣሎ፣ ናይ ሜድያ ሓላፊ ድማ ፊልሞን ኣሎ። እዚኦም ብሓባር ኮይኖም ነቲ ማሕበረኮም እንታይ እዮም ገይሮሞ? ቀልጢፉ ከም ዝውደብ እዮም ገይሮሞ። ሕጂ እቲ ማሕበረኮም ብምሉኡ ሃገራዊት ጋንታ ኤርትራ ክትኣቱ እያ ምስ ተባሃለ፣ ኣትያ እውን ኣብኡ ትሓድርን እያ። ብቐጥታ ናብ ኤልዶሬት እያ ከይዳ። ምሳሕ ኣምሲሖም ኣብኣ ከሎም ኣፋንዮም እዮም። ክቕበልዎም እንተ ደኣ ኮይኖም ግን እቲ ኤርትራዊ ክብሪ ክህሉ ኣለዎም። ብምሉኡ ቀሪቦም እዮም ጸኒሖሞም። እቲ ግዜ ጸቢብ እዩ ነይሩ። ነቲ ጸቢብ ግዜ ግን ከመይ ጌርካ እስኻ ብዝተወደበ ኣሰራርሓ ተግፍሖ ናትካ ሜላ እዩ፣ ናትካ ብልጫ እዩ፣ ናትካ ክእለት እዩ። ከምኣ ድማ እዮም ገይሮም። ካብ ኣምባሳደር ጀሚርካ ከምቲ ኣቐዲመ ዝገለጽኩልካ ኩሎም እዮም ተዋሲኦም። ስለዚ እቶም ናሕና ተጻወትቲ ዘይሓሰብዎ ነገር እዩ ኣብኡ ጸኒሕዎም። ክገልጽዎ እውን ኣይክእሉን እዮም። ሕጂ እንታይ እዩ፣ ከምዚ ዝኣመሰለ ኤርትራዊ ኒሕ፣ ኤርትራዊ ሓቦ፣ ኤርትራዊ ንኤርትራዊ ንዘለዎ ፍቕሪ፣ ንሃገሩ ንዘለዎ ፍቕሪ፣ ንሰማእታቱ ዘለዎ ክብሪ፣ ንባንዲርኡ ዘለዎ ክብሪ፣ እቶም ተጻወትትና ክርእዩ ከለዉ ኣብ ልዕሊ እቲ ዝገበርዎ ልምምድ ብዙሕ ዓይነት ህያባት እዮም ሂቦሞም ሽዑ። ኣብኣ ከለዉ ድማ ካብኡ ናበይ ከይዶም? ናብ ኤልዶራት እዮም ከይዶም። እቶም ዝምልከቶም ምስኦም እዮም ከይዶም ሽዑ። ዝገርመካ እቶም ተጻወትቲ ኣብኣ ከለዉ ብነፋሪት እዮም ከይዶም። እቲኣቶም ግን ቀልጢፎም ብመኪና እዮም ኣርኪቦሞም። ሕጂ ናብኡ ንክትከይድ ክሳብ ክንደይ ከቢድ ርሕቀት ከም ዝኾነ ምግማቱ ከኣል እዩ ማለት እዩ። ሕጂ እሳቶም ከ ሓበሬታ ምስ ረኸቡ እንታይ እዮም ገይሮም? ነታ ሓበሬታ ዝረኸብዋ ብምልእታ ናብ ኡጋንዳ እዮም ሰዲዶማ። ኣብ ኡጋንዳ ኣምባሳደር ማሕሙድ ዘለዋ፣ ኢብራሂም ዘለዎ፣ እቶም ኣብኡ ዘለዉ ብምልኦም ቴድሮስ ዝበሃል ኣሎ። ብምልኦም እዚኦም ኮይኖም ድማ ነቲ ኣብ ኡጋንዳ ዘሎ ድማ መሊሶም ኣበራቢሮሞ። ስለዚ ናይ ክልቲኡ እዩ ሕጂ ብወገን ኡጋንዳ፣ ብወገን ናይሮቢ ዘሎ ኤርትራዊ ብምሉእ ብሓባር ኮይኑ እዩ ሕጂ ንሃገሩ ክድግፍ ከይዱ ማለት እዩ። ንጋንትኡ ክድግፍ፣ ንባንዴርኡ ክድግፍ። እቲ ኣዝዩ ዘሐጉሰካ ኤርትራዊ ዘሕፍሮ ባንዴራ ኣይኮነን ዘለዎ፣ you know። እቲ ባንዴራ ንባዕሉ ሲ ትርጉም ኣለዎ። ባንዴርኡ ሓዚሉ፣ ባንዴርኡ ሓቒፉ፣ ናብተን ዝኸደለን መካይን ከይተረፈ ባንዴራ ኤርትራ። ሓደ ስእሊ ሰዲድለ ሕጂ ኣይፈልጦን እየ። ማኪኑ ብምሉእ ባንዴራ ኤርትራ ቀይርዎ። ቪቫ ሃገራዊ ጋንታ ኤርትራ ገለ ዝብል ድማ ብትግርኛ ገይሩ ጽሒፉላ ገለ። ሕጂ እንታይ እዩ ዘርእየካ? ክሳብ ክንደይ ሓደ ካብ ዝገበርናዮ ዝርርብ ምናልባት ኣብዚ 45 ዓመት እዮም ተቐሚጦም እቶም ኣቦ። ኣቶ በየነ ገለ እዩ ዝበሃል ሽሞም ብዙሕ ገይረ ኣይሓዝክዎን። 45 ዓመት ግን ኣብ ኬንያ ተቐሚጦም ምስ በዓልቲ ቤቶም። እቶም ኣቦ እቲኦም ነዛ ጋንታ እዚኣ ንኽድግፉ ካብ ናይሮቢ ብቐጥታ ናበይ እዮም ከይዶም? ናብ ኤልዶራት። ክንደይ ተጓዒዞም? 10 ሰዓት። እዚ ከተቱ ከለዉ ኣነ ብህይወተይ እንኳ ዝረኣኹ ጽባሕ ተሞትኩስ ኣይግድሰንን እዩ ዝብል መንፈስ ዘለዎም ኣቦ እዮም። እዚ ከምዚ ዓይነት እቶም ተወዳደርትና ከ እንተ ዳልካኒ፣ ከምዚ ዝኣመሰለ ስንቂ ሒዞም ስለ ዝኸዱ ኣብዚ ዝገበርዎ ልምምድ ንድሕሪት ገዲፍና እቲ ዝረኸብዎ ህዝባዊ ዝኾነ ከምቲ ኣቐዲምና ንጸቕጠሉ እቲ ራብዓይ ግንባር፣ ራብዓይ ግንባር፣ ራብዓይ ግንባር እናበልና ንዛረበሉ ናይ ብሓቂ ኣብ መኸተ፣ ኣብ ፖለቲካ፣ ኣብ ባህሊ፣ ኣብ ኩሉ ዝዋሳእ ምዃኑስ ኣርእይዎም። እቶም ተጻወትቲ ሕጂ እንታይ ኮይኖም? ዋእ፣ ከምዚ ዝኣመሰለ ደጋፋይ እንተ ደኣ ኣለና፣ ከምዚ ዝኣመሰለ እንተ ደኣ ንሕና ኣብ ጎንና ደው ዝብል እንተ ደኣ ኣሎስ፣ ስለምንታይ ንሕና ዘይንሕይል? ስለምንታይ ንሕና ዘይንብርትዕ ዝብል ብቓላት ዘይግለጽ፣ ብተግባር ዝግለጽ ህያባት ግን ሂቦሞ። ኩሉ እቲ ንሪኦ ዝነበርና ኣብቲ ስቴጃት ናቱ ህያብ እዩ። ሕጂ እታ ዘምጻእካለይ ነጥቢ እየ ዝመጽእ። እተን ደቂ ኣንስትዮ ክልቲኤ ምስ ተዓወታን እቶም ደቂ ተባዕትዮ ድማ ሰለስቲኦም ኣብ ዝተዓወቱሉ ናይ ዓርቢ ማለት እዩ። እቲ ኣብኡ ዝነበረ ኮሜንቴተር ማለት እዩ፣ ነቲ መድረኽ ዝመርሕ ዝነበረ ፍጹም ስምዒቱ ምቁጽጻር ኣይከኣለን። ስምዒቱ ክቆጻጸር ኣይከኣለን። ምኽንያቱ ኣብታ መዓልቲ እቲኣ ሲ ሓሙሽተ ሜዳልያታት እዩ ንኤርትራ ክህብ፣ ክልተ ወርቂ ክህብ እዩ። ሕጂ ናይ ብሓቂ እንታይ ኢሉ፣ በቃ ንሕና እሞ እንታይ ክንገብር ኢና ሕጂ? ኩሉ እኮ እዚ መድረኽ ሲ ኤርትራ ተቆጻጺራቶ። ኤርትራ ተቆጻጺራቶ። ስምዕዎ እሞ፣ ራእይዎ እሞ፣ ራእይዎ እሞ፣ እቲ ባንዲሮም እሞ ራእይዎ። ነዚ በዓል እኮ ንሶም እዮም ኣማዕሪጎምልና። ንሕና እኮ ከምዚ ተዳለናን። 16 ክሳብ 24 ሃገራት ኣለዋ ዝወዳደራ። ናይ ኡጋንዳ ባንዴራ ኣብ ገለ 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 ትርኢ። ናይ ካልእ ግን ኣይረኣይን። ናይ ኤርትራ ባንዴራ ድማ ንእሽተይ ቆልዓ ተሓዚሩ ዝትመጽእ ከይተረፈስ ቆቢዕ ገይሮምሉ ነቲ ባንዴራ። ሕጂ እዚታት ምስ ረኣዩ ሳላ ኤርትራ እዩ ወቂቡ፣ ሳላ ኤርትራ ጸቢቑልና እዚ ውድድር እዚ እንዳበለ እንድዩ ብእንግሊሽ። ሕጂ ቆቆራርጽካ እንተ ኣምጺኻዮ ነቲ ስምዒት ክትሰብሮ ኢኻ። ምኽንያቱ ንሱ ክዛረብ ኣይክእልን እዩ። ኣምባሳደር በየነ እዩ፣ በቃ ኣምባሳደር እንኳዕ ሓጎሰካ። ምኽንያቱ ኣምባሳደር በብክልቲ ወርቂ ትወስድ ከላስ ይጽዋዕ። ኣምባሳደር በጃኻ ባምጻእ ጋንታኻ ወርቂ ትወስድ ኣላ። ካብ ዘለዎ ሰለስተ ኣርባዕተ ግዜ ይጽዋዕ። በቃ ተቆጻጺሮም እዮም። እዛ ምሽማ ድማ መጺኣ ኣላ ሕጂ ዳናይት መጺኣ ኣላ። እቲ ወዲ ድማ እቲ ፌቨን ድማ መጺኡ ኣሎ። በሉ ነጠቓዓሎም። በሉ ሓንሳእ ስቕ በሉ። ምኽንያቱ ሕጂ ሃገራዊ መዝሙር ናይ ኤርትራ ክንዝምር ኢና። ስቕ በሉ። ስቕ ምስ በሉ ሕጂ ድማ ጓይላ ናይ ኤርትራ ክንገብር ኢና። ነቲ ናይ ሃገሮም ገዲፎም ናይ ኤርትራ ጓይላ ድማ ኣምጺኦም ንሳቶም ክመጹ ክኸዱ ከለዉ እንታይ ገይሮም ኤርትራውያን ትፈልጥ ዳ? ናይ ሙዚቃ ባንድ ከይተረፈ ሒዞም እዮም ከይዶም ኣብኡ ክጻወቱ፣ ነቲ መድረኽ ብምሉኡ ክቆጻጸርዎ። እዚ ድማ ገንዘብ ዝኸፍሉሉ እዩ እምበር ብጥርሑ ዝኸይድ ኣይኮነን ክትፈልጥ። ብጀካ እቲ ናይ ኣውቶቡስ፣ ናይ ምግቦም፣ ናይ ሆቴል፣ ናይ ገለ መለ ኩሉ ግደፎ እሞ ንኸምዚ ዓይነት ነገር ከማን ከይተረፈስ ይኸፍሉ እዮም ገንዘብ ኣውጺኦም። ኣብ ክልቲኡ ካብ ኬንያ ባንድ ሒዞም መጺኦም፣ ካብ ኡጋንዳ ባንድ ሒዞም መጺኦም፣ ብክልቲኡ ወገን ኮይኖም ነታ ኤልዶራት ኣጸልል እዮም ኣንቢሎማ። ስለዚ ከምዚ ዓይነት ህዝባዊ ዲፕሎማሲ እናበልና ቀጻሊ ንዛረበሉ፣ ህዝቢ ከምዚ እንተ ደኣ ጌርካ ኣጎሳጒስካዮን ኣሐይልካዮን። ጽቡቕ መምህር፣ ከምዛ በጊስካያ ዝጸናሕካ፣ ኤልዶራት ትርከበሉ ከባቢ ከተብርሃልና ኢኻ፣ ንሰማዕትና እውን ብሩህ ክኸውን። ካበየናይ ናበየናይ ዞባ ተጓዒዞም እዞም ኤርትራውያን እዚኦም ነዛ ሃገራዊት ጋንታ ከምዚ ዓይነት ደገፍ ይህቡ ኣለዉ? ብቁጽሪ ነበርቲ፣ ኣብ ዝሓለፈ እዋን እውን መደብ ተሰሪሕሉ ነይሩ። ብቁጽሪ ነበርቲ ኤርትራውያን ኣብ ኬንያ ዘለውን ውሕድ ዝበሉ እዮም። ኣብ ዩጋንዳ ዘለዉ ብዝሕ ይብሉ። እዞም ኩሎም ተደማሚሮም ቆልዓ ሰበይቶም ከይተረፈ እዮም ነዛ ሃገራዊት ጋንታ ኣብ ምምዕራግ፣ ብምሉእ ህዝቢ ኤርትራ ደገፉ ኣብ ምብርካት ናብዛ ኤልዶራት ትበሃል ከተማ ከይዱ ዘሎ እሞ፣ እስኪ ኣበይ ከባቢ እያ ትርከብ? እዚ ኤርትራዊ ኸኣ ወሲድዎ ዘሎ ተበግሶ ክንደይ ኪሎ ሜተራት እዩ ተጓዒዙ ናብታ ከተማ ደገፉ ነዛ ሃገራዊት ጋንታ ኤርትራ ኣብ ምሃብ እቲ ሃገራውነቱ ኣብ ምንጽብራቕ ዝርከብ ዘሎ እዚ ኤርትራዊ ኸኣ ከነብርሆ እሞ ናብታ ተዳልያ ዘላ ተሰሪሓ ዘላ መደብ ክንከይድ ኢና። ሕጂ እንታይ እዩ እታ ኤልዶራት ኣብ ገጠራት ብፍላይ ናብ ዶብ ናይ ኡጋንዳ ለጊባ ትርከብ ከተማ እያ። ናታ ክሊማ ኣዝዩ ጽቡቕ እዩ። ብራኸ እውን ስለ ዘለዋ፣ እቲ ብራኸ ናታ ካብ 2000 ክሳብ 2500 እዩ ዝበጽሕ። ነዚታት ኣብ ግምት ብምእታው፣ ኩሎም ሕጂ እቶም ናብ ኣውሮፓ ዘለዉ፣ ኣብ ገለ ዘለዉ፣ ኩሎም እዞም ተቐዳደምቲ ናይ ብሽክለታ፣ ናይ እግሪ፣ ናይ ጉያ ኣትሌታት ገለ መለ ኣብኡ እንዳኸዱ እዮም ዝስልጥኑ፣ ኤልዶራት ማለት እዩ። ኤርትራውያን ግን ካብ ካምፓላ ሕጂ ናብ ኤልዶራት ክመጽእ እንተ ኮይኑ፣ ብውሕዱ ክሳብ 360 ኪሎ ሜተር ክጓዓዝ ኣለዎ። ሕጂ ብውሕዱስ ካብዚ ንተሰነይ ወይ ካብ ተሰነይ ሕልፍ ኢልካ ማለት እዩ ክኸይድ ኣለዎ። ካብ ናይሮቢ ልክዕ ናብኡ ክመጽእ ከሎ እውን ውሕዱ እዩ ዝጎድል እምበር ዳርጋ ዝተመሳሰለ እዩ ማለት እዩ። ኩሉ ድማ ብጽርግያ እዩ ዝኽየድ። ስለዚ እንታይ እዩ እቲ ህዝቢ እውን ክሳብ ክንድዚ ብዙሕ ህዝቢ ኣይኮነን። እቲ ኣብ ኤልዶራት ዘሎ ብጣዕሚ ህድእ ዝበለ ከተማ እዩ። ብዙሕ ሰብ የብሉን። ሕጂ ግን እዛ ውድድር እዚኣ ኣብ ኤልዶራት ምክያዳ ንባዕላ ንኤልዶራት ከም ትፍለጥ እያ ገይራ። ከም ትፍለጥ ህዝቡ እውን ንገዛእ ርእሱ ናብኡ መጺኡ ተሳሒቡ ነቲ ዝካየድ ዘሎ ነገራት ኩሉ ንክከታተል ዕድል ረኺቡ። ስለዚ በዚ መንገዲ እዚ ኢና ንሪኦ። በዚ ኣጋጣሚ ናይ ብሓቂ ነቶም ሓላፍነት ተዋሂቦም መንእሰያት ብፍላይ ነዚ ውድድር እዚ ዕዉት ንምግባር ግዜኦም፣ ጉልበቶም ኩሉ ዝኸፍሉ ዘለዉ ብፍላይ ኣብ ናይሮብን ኣብ ኡጋንዳን ኣብዚ ናይ ማሕበራዊ ሚድያ ዝነጥፉ መንእሰያት ብምሉኦም ኣብዚ ኣትዮም ነዚ ኤርትራዊ ብልጫታት፣ ኤርትራዊ ዓወት ኣብ ምቅልሑ ንዝጻወትዎ ዘለዉ ተራ ናይ ብሓቂ ክነመስግኖም ንደሊ። እዚ እንታይ ዘርእየካ? እቲ ኤምባሲ ክሳብ ክንደይ ኣብ ልዕሊ እዞም መንእሰያት መዓልታዊ ዝግብኦ ስራሕ ይፍጽም ከም ዘሎ። ምኽንያቱ ሃንደበት ግበር ኢልካዮ ዝገብር ሰብ የለን። እንታይ ሰሪትካ ኣለኻ፣ እንታይ ሓኒጽካ ኣለኻ፣ እንታይ ዘሪእካ ኣለኻ ዝበሃል ነገር ኣቐዲምካ ክትምልስ ክትክእል ኣለካ ማለት እዩ። ክፍለ ሬድዮ ድማ ነዚ ከምዚ ዓይነት ውዳቤታት ብምግባር ነዛ ሃገራዊት ጋንታ ኤርትራ ክገብሮ ዝቐነየ ደገፉ ኣብ ምርኣይን ምስ ህዝቢ ቀጥታዊ ርክብ ኣብ ምክያድን ክገብሮ ዝቐነየ ድማ ምስ ኣባላት ኣዳለውቲ መደብ ስፖርት ብልቢ ከነመስግን ንፈቱ። ጋንታ ክሳዕ መወዳእታ ኮንትሮል ስለ ዝተገበረ ልክዕ እቲ 99% ልክዕ ኣብ ኣኼባ ዝገበርናዮ ጽቡቕ ዝኾነ ኮንትሮል ጌርና ብውዱእ ብዓወት ምፍጻምና ጽቡቕ ዝኾነ ውድድር ነይሩ ይብል ማለት እዩ። ዝተገበረ 99% ዋላ 100 ተበልኩ ልክዕ ጌርናዮ ኢና። ደቂ ጋንታይ ኣብ ጎነይ ኮይኖም ማለት እዩ። ልክዕ እቲ ናተይ እምነት ገይሮም ክሳዕ መወዳእታ ኣብፂሖምኒ። ብምሉእ እቲ ኮርሶ ልክዕ ኣብቲ ኣኼባ ዝገበርናዮስ ልክዕ ኣብ ባይታ ዝገበርናዮ ምስ ኣሰልጣኒና ማለት እዩ ዮናስ ዘካርያስ ዝገበርናዮ ኩሉ ባይታስ ልክዕ ኣብ እቲ ፀወታስ ጌርናዮ ኢና እየ ዝብል። ልክዕ እቲ 99% ከዓ እቲ ዝሓንፀፅናዮስ ሃሪምናዮ እየ ዝብል ኣነ። ቀንዲ ዕላማይ ልክዕ ንሳ እያ ነይራ ማለት እዩ። እታ ናይ 30 ዓመት ነኸብር ማለት እዩ። ድሕሪኡ እግዚኣብሔር ይፈልጥ ማለት እዩ። ልክዕ ግን ነታ ናይ 30 ዓመት ከብላ ዋላ ደቂ ጋንታይ ኣስታና ማለት እዩ። ብቪኖክሮቭ ነቲ ናይ ነጥቢ ኩሉ ስለ ደገድሳ እታ ጋንታ ፕላስ እቲ ንሃገረይ ንውልቀይ ማለት እቲ ክብሪ ንክሕዞ ልክዕ ብጣዕሚ ፕሬጀር ተሰኪመ እየ መፅየ። ልክዕ ኣምላኽ ተሓዊስዎም እዞም ደቂ ልክዕ ዓቢ ክብሪ ሒዘ ማለት እዩ። ኣምላኽ ከመስግኖ ይደሊ ማለት እዩ። ናብዚ ደረጃ እዚ ዘብፅሓኒ ከብል ልክዕ ኣከታቲሉ ብምዃኑ ማለት እዩ። ልክዕ ሞር ስፔሻል ክኸውን ማለት እዩ። ሎም ዓመት ልክዕ ኣብ 30 ዓመት ስሪሮ ብሓንሳብ ዝገበርኩን ብጣዕሚ ስፔሻል ዝኾነለይ ማለት እዩ ሎም ዓመት። 3 ኪሎ ሜትር ክተርፎ ማለት እዩ መጥቃዕትታት ጀሚሩ። ልክዕ ናይ ሩዋንዳ ይኹን ናይ ሞሪቴሽ ይኹን ናይ ሳውዝ ኣፍሪካ መጥቃዕትታት ጀምሩ። ኣነ ባዕለይ ፎሎ ገብር ጀሚረ ሽዑ 2 ኪሎ ሜትር ክተርፎ ግን ናይ ሞሪሸስ ናይ ሳውዝ ኣፍሪካ እሱ ባዕሉ እዚ ናይ ዩጋንዳ ማለት እዩ። ሰለስቲኦም ከይዶም ሓደ ራብዓይ ከዓ ተሓዊስዎም ናይ ሩዋንዳ ይመስለና I don't think so። ድሕሪኡ ኣነ ካብ ድሕሪት ነጢረ መፂአ ናብኣ ሕውስ ክብላ ልክዕ ናይ ሳውዝ ኣፍሪካ እንድሕር ክትምት መውደቕቲ ኣጋጢሞ ሽዑ ኣነ ዋላ ንስክላ ድሒነ ማለት እዩ ንፀጋም ከይደ ብዘለኹዎ ልክዕ ዳርጋ 800 ሜትሮ ይኸውን ብዘለኹዎ I think ቦላ እንታይ ኮንኩ ክብሎ ዝኽእል ዳርጋ መጥቃዕቲ እየ ፈፂመ። ልክዕ ብዘለኹዎ ከዓ እንድሕር ከይዶም ክሳዕ እንታ ዝበፅሐ ማለት እዩ። ኩለን ሃገራት ተጸዊዓ ኤሪትራ ክሳብ ዘላ እዛ ዓለም ክትነብር እያ ከቢራ ዓደይ ወላዲት። Him 100%. I see the ambassador of Eritrea is already here. Awarding him is, of course, which belongs to Eritrea through the work and efforts of Michael Milkias, who will step up and claim that silver medal. He receives his medal from the CAC or the CAC president, Dr. Azam. A good handshake, well earned silver boy. And his flowers to go with it. And now they will be taking their pictures standing there next to the gold medalist from South Africa, Van Niekerk Emil. And then we'll ask the cyclists to take a step forward closer to the stage so that the fourth estate can manage to take a quick picture with them. And we ask the dignitaries to remain on stage with us. Oh, we will ask the stage. Thank you to the dignitaries. Congratulations! Eritrea takes a bite out of that silver. But it is all eyes on and our attention to the front. Attacking 11 seconds ahead, but now 2022, gold. Did it in 2023, gold. He's done it in 2024, gold. I bet the only way to call him is the golden boy, Henok Mulubrhan from Eritrea. Eritrea has been an absolute force. Eritrea have made a statement to Africa. Eritrea are a proud nation as they look at their golden boy with a treble in the CAC Road Cycling African Championship. Three is the number. Gold is the color. One is the position for Henok. And we have done this so many times, we will do it one more time. Let us remain silent in honor of the Eritrean national anthem. Congratulations to Eritrea, the man who has made sure that history is on their side. They're the most dominant force in the races. Eritrea have 10 gold medals. Henok, he is the master of these races. He is the master of these games when it comes to the elite men race. And he has shown that Eritrea are the masters of Africa in the elite men's road race. Once again, mad love for Eritrea and Uganda and South Africa. Congratulations to the three medalists. As we all expected, Eritrea dominant from the beginning of the race, both the men and the women. The men will be standing together in celebration. They came in their numbers. They were hoping for a clean sweep. It was not possible, but they will settle ever proudly for that gold medal. 10 gold medals in the 19 editions of the competition. They are the kings of Africa. The ambassador joins them. Thank you very much to the Eritrean family, the Eritrean Cycling Federation, the cyclists themselves. Congratulations to each and every one of them. Congratulations to the nation. Congratulations to the ambassador. Congratulations. Please go back. Thank you. I will give them a minute to show us how they celebrate gold where they come from. Championships, and the first to come up onto the stage. ትዝናኺ ዝና ወሊዱ ሃገረይ፣ ትዝናኺ ዝና ወሲኹ ኤሪትራ፣ ዘፈርን ሞያትን ሓሊፉ ዝናኺ ደሚቑ። ካብ ጻት ናብ ጻት፣ ካብ ጻት ናብ ጻት ተጸዊዕኪ ሓቅኺ ደሚቑ።